ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። መስመር ራማ ዓዲ ዃላ ይህነጽ ከም ዘሎን ኣሜሪካ ንግብጺ ወታደራዊ ሓገዝ ክትገብር ከም ዝኾነትን ቀዳማይ ሚኒስተር እስራኤል ቤንጃሚን ኔታንያሁ ምስ ቀዳማይ ሚኒስተር ኣሜሪካ ዶናልድ ትራምፕ ንምርኻብ ናብ ዋሽንግተን ከም ዘምርሐን ኣብ ስዊዘርላንድ 10 ሰባት ከም ዝተቐተሉን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ሰራዊት እስራኤል ክልተ ወታደራቱ ኣብቲ ዝተጎበጠ ገማግም ፍልስጤም። ሰራዊት እስራኤል ክልተ ወታደራቱ ኣብቲ ዝተጎበጠ ምዕራባዊ ገማግም ፍልስጤም ከም ዝተቐተሉ ኣፍሊጡ። ኣብቲ ምስ ዕጡቓት ዝተኻየደ ምልውዋጥ ተኹሲ ካልኦት ሸሞንተ ወታደራት ከም ዝቖሰሉ እውን እቲ መግለጺ ጠቒሱ ኣሎ። ሓማስ፣ እስላማዊ ጃሂድ ፍልስጤምን እቲ እስራኤል ኣብቲ ገማግም ተካይዶ ዝጸንሐት ሰባት ዝቐትል ወታደራዊ ስርሒት ሕነ ክፈዲ እዩ ክብል ገሊጾም ኣለዉ። ብኻሊእ ዜናና ድማ፣ ቻይና ነቲ ዶናልድ ትራምፕ ዘንበረላ 10 ሚእታዊት ቀረጽ ግብረ መልሲ ንምሃብ ኣብ ልዕሊ ሓያሎ ኣቑሑ ኣሜሪካ ቀረጽ ኣዊጃ። በዚ ዘውጸቶ ሕነ ምፍዳይ ውሳነ ኣብ ልዕሊ ከሰልን ባህርያዊ ጋዝን ኣሜሪካ 15 ሚእታዊት ቀረጽ ክትገብር እንከላ፣ ንዘይተጻረየ ነዳዲ ድማ 10 ሚእታዊት ቀረጽ ወሲኻትሉ ኣላ። ትራምፕ ኣብ ልዕሊ ጎረባብቲ ሃገራት ካናዳን ሜክሲኮን ኣዊጅዎ ዝነበረ ናይ 25 ሚእታዊት ታሪፍ ምስ ክልቲኦም ሃገራት ድሕሪ ዘካየዶ ዝርርባት ን30 መዓልትታት ኣወንዚፍዎ ከም ዘሎ ገሊጹ ኣሎ። ቀዳማይ ሚኒስተር እስራኤል ቤንጃሚን ኔታንያሁ ምስ ሓድሽ ፕሬዚደንት ኣሜሪካ ዶናልድ ትራምፕ ንምርኻብ ናብ ዋሽንግተን ኣምሪሑ ኣሎ። ትራምፕ ንኻልኣይ ግዜ ናብ ስልጣን ድሕሪ ምምላሱ ዝረኽቦ ፈላማ መራሒ ዓለም ኔታንያሁ ክኸውን እዩ። ክልቲኦም መራሕቲ ብዛዕባ ኲናት ቃዛ ክዘራረቡ ትጽቢት ዝግበር ኮይኑ፣ እቲ ሃገራት ዓረብ ንእስራኤል ኣፍልጦ ክህብ ዝገብር ኣብ ቀዳማይ እብረ ስልጣን ትራምፕ ዝተፈጸመ ስምምዕ ኣብርሃም ንምስፋሕ ድሌት ከም ዘለዎ እውን ይንገር። ብኻሊእ ዜናና ድማ፣ ሚኒስተር ጉዳያት ወጻኢ ኣሜሪካ ንግብጺ ንመርከባታ ኣምባሳደር MK3 ዝዓይነቱ ቅልጡፍ ሚሳኤላት ጀላቡ ንምምዕባልን ንምዕባይን፣ ከምኡ እውን ክስካብ 144 ኪሎ ሜትር ርሕቀት ዘለወን ናይ ነዊሕ ርሕቀት ራዳር ስርዓታት AN/TPSN78 ንምዕዳግ ክስካብ 929 ሚልዮን ዶላር ዝግመት ወታደራዊ ስምምዓት ብወግዒ ጸዲቑ። ብኻሊእ ዜናና ድማ፣ ኣብ ስዊድን ኣብ ሓደ ቤት ትምህርቲ ብዝተፈጸመ መጥቃዕቲ ኣስታት 10 ሰባት ከም ዝተቐተሉ ፖሊስ ኣፍሊጡ። ኣብቲ ኣብ ከተማ ኣረብሮ ኣብ ዝርከብ ቤት ትምህርቲ ዝተፈጸመ መጥቃዕቲ ካልኦት ሓያሎ ሰባት ብጽኑዕ ቆሲሎም ከም ዘለዉ እውን ኣፍሊጡ ኣሎ። እቲ መጥቃዕቲ ዝፈጸመ ውልቀ ሰብ ካብቶም ዝተቐተሉ ክኸውን ከም ዝኽእል ኣፈኛ ፖሊስ ገሊጹ። እቲ ሚኒስተር ኣብ ዝሃቦ መግለጺ ድማ፣ ንስዊድን ኣዝዩ ዘቐንዙ መዓልቲ እዩ ክብል ገሊጹ። እቲ መጥቃዕቲ እንታይ ከም ዝኾነ ዛጊድ ክሳብ ዘይተፈለጠን። ብኻሊእ ዜናና ድማ፣ መስመር ራማ ዓዲ ዃላ ይህነጽ ከም ዘሎ ተገሊጹ። መራሕቲ ህወሓት ንሓያሎ መዓልትታት ክዝትዩ ድሕሪ ምጽናሕ ኣብ ስምምዕ ከም ዝበጽሑን፣ እቲ ዝህነጽ ዘሎ መስመር ድማ ኣብ ቀረባ መዓልትታት ስርሑ ክጅመር ትጽቢት ይግበረሉ። መንግስቲ ኤርትራ ነቲ ብዶክተር ደብረጽዮን ገብረሚካኤል ዝምራሕ ህወሓት ዘድሊ ሓገዛት ንምግባርን ክልቲኦም መራሕቲ ብቐሊሉ ክራኸብሉ ዘኽእል፣ ከምኡ እውን ንህዝቢ ዘራኽብ ኮይኑ ይህነጽ ዘሎ ኮይኑ፣ እዚ ተግባር ንፕሬዚደንት ጌታቸው ረዳን ኣብይ ኣሕመድን ኣብ ፍርሒ ሸሚምዎም ይርከብ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና፣ በብዘለኹሞ ሰላም ንዓኹም ይኹን። ሰላም።